ዕላል ምስ ንጉስ ዓርከይ انتهينا زلن كان يتغدى ننزل غاسي بغير بخير بلن نقصه حمامي كلا على اللي رزحت يتصورها بمغانني مريضين ملس كله كلا إن حرقني رسحتي حوادو لس رسحتي تصورها إلو سحاقمو قصو عتب بمبال حكيكوا كيف كان كنزي تنعكاري كيف لتن كملسو له دما تتصبيني كابي بزمت ما يمو كغير ولا قد تحصصب سمون تقدينين علخو ኣብዚ ሳለስ ቦታ መጽያትና ድማ ካልእ ዝተሓጽበ ክዳውንቲ ትረክቢ ማለት እዩ ኣታ ናይ ቦት ከበላልከስ እዚ ኩሉ ንችግሮ ዝነበርና ዳ ምንጩ ተፈሊጥ እንዲ በለኒ ገጹ ኾሊዑ ኣነ እውን ክሰምዖ ናብ እዝኒ ተቐየርኩ ማይ ዘተርክሰኒ ጥራየ ዝደሊ ነይረ ግድሓቅን ምዝራብ ማይ ትስዕነን ኢሉ ድማ ነቲ ጽቢተ ያሕረጎ ኢዳን ፀገም ዳ ተረኺባ እንዳ እናበላ ኸዓ ነቲ ጽቢተ ያናዋሓለይ ናይ ማይ ፀገምና ማለት ካድዩ ዋላስ ካሊእ ኸዛረብ ዘለኻ ጽንዕ እንደይ ትታወ ኣብኡ ሃልል ደም ዘብሉ ቦታትና ሕጂሲ እዚ ናይ ማይ ዝብለካሲ ዋሕዲ ዝበሃል ክብሉ ይክእልኒ ኣብ ክረምቲና ዘለና ኖ ኢሉ ድማ ጠመተኒ ኣነ እውን ጠመትክዎ ካብ ዒንቱ ማይ ከውፅእ ኣይጸላእኩን ናብዚ ኩሉ ሽግር ዘእተውና ምን ምዃኑ ትፈልጥ በለኒ ኣብ ክንዲ ካብ ዒንቱ ካብ ናተይ ነብዓት ከውፅእ ዝመደበ ይመስል እዚ ኩሉ ገንጠምጠም ክንብሎ ዝወራሕና ብዘን ክወነንቲ ቦታት እዩ ዘይተጸበኽዎ መልሲ ስለ ዝነበረ ኣእምሮይ ብግምታት ናብ ርሑቕ ተጓዕዘ ወነንቲ ቦታት ስራሕ ክረኽቡ ኢሎም ነቲ ሻምብቆታት ማይ ዘበላሸውዎ መሰለኒ ግርህ ኢለ ኸዓ ነሳቶም እዮም ዝኹሉ ሽግር ፈጢሮሞ ሓተትክዎ ደጊም ማይ ብቡምባ ክንረክብ ምዃንና ከበስረኒ እናተጸበኽዎ ግርመካ እዩ ናይ ህዝብና ነገር እኳ ሓንሳእሲ ድንፁ እዩ ዝብለካ ከምዚ ዓይነት ምጫኻንሲ እንታይ ግባል እዩ ዳርጋ ሓተተኒ ኣነ እውን مسؤو كم مسمع عملتكن كم يجرم
እዞም ወነንቲ ቦጣት ከምዚ ዝመሰለ ሽርሒ ክፍጽሙ ክኢሎም መንከይ ተሓባቢርዎም ንኽንደይ ሻምብቆታት ዝኣኽልዮም ኣባላሽዮም ብዙሕ ሕቶታት ናብ እምሮ ይወሓዙ። እሞ ሕጂ ተኣሲሮም ዶ? ኣይኮነን ዶ ከምቲ ዝገመትክዎ ዓይነት ገበን ዝፈጸመስ ከምኡ ሓሲቡ ይኸውን ተባህለውን ንኽንደይ ዝኣክል ከም ዝእሰር ኣይጠፋኣንን። ንጉሰ ከም እተደናገረ ዓይነት ኮይኑ ጠመተኒ። ንሕጂ ዳ ሕድገት ተገይረሎም ኣሎ። ካልእ ግዜ ከምዚ ክገብሩን ተተረኺቦም ግና ትርኢት ስጉምቲ ክውሰደሎም ምዃኑ ተነጊርዎን ዘሎ በለኒ። ብወገን እውን ንኸደናግረኒ እቲ ቐዲሞም ዝጸየቕዎ ኸ ኣይሕተትሉን ማለት ድዩ? ተገሪመ ሓተትክዎ እንታይ ዳ ኸሎምስ መንግስትና ስጉምቲ ዘይወሰደ ክስማዓካ ጀሚሩ። መንግስቲ ክንደይ ነገራት ድዩ ሸለል ዝብል መሲልካ? እሞ ነዚ እሞ ከመይ ገይሩ ሸለል ይብሎ? ገበን እኳ እዩ። በልክዎ በቲ ተገይሩ ዝበለኒ ሕድገት እናተገረምኩ ምዚ ዘሎ ሽግር ካልኣይ ዕድል ተተዋሂቦም ዝፅላ ኣይኮነን በጃኻ ጥራሕ ካብ ገግኦም ይመሃሩ በል። ንጉሰ ከመይ ገይሩ ክሳዕ ክንዲ ዝሓዳግ ይኸውን ከም ዘሎ መመሊሱ ገረመኒ። እዞም ብቡምባ ኣገልግሎት ማይ ከይንረክብ ኣብ ልዕሊ ሻምብቆታት ማይ ዕንወት ዘኸተሉ ወነንቲ ቦጥ ከመይ ገይሮም ከም ዘይገበነኛታት ይረአዩ ገረመኒ። ድሓር ከዓ እቲ ሻምብቆታት ማይሲ ኣብ ዝቐረባ ጊዜዩ ብጉልበት ሃገራዊ ኣገልግሎት ተቐይሩ። ጽቡቕ ገይሩ ከብረሃለ ኢለ ድማ ክሓቶ ወሰንኩ። ስማዕ እንዶ ንጉሰ፣ እዞም ሰባት እዚኣቶም ኣገልግሎት ማይ ከይንረክብ ኢሎም ነቲ ሻምብቆታት ኣባላሽዮም ኣደዳሪጋን ስእነት ማይን ገይሮምናሲ ብመጠንቀቕታ ጥራይ ሓሊፉሎም። ስለምንታይ ቦጣቶም ዘይሕድግዎም? ኣዒንቱ ፍጢጡ ጠመተኒ። ጨካነይ ድዩ ገሪምዎ ኢለ ንርእሰይ ተገረምኩ። እንታይ ዘረበላኻ ሚልን? እዞም ሰባት ሸምብቆታት ማይ ኣባላሽዮም ደይለከ? እዚ ኹሉ ስእነት ማይ ብሰንክኦም እዩ ዶ ይበልካን? ብሰንክኦም እዩ ኢለካ እምበር ሸምብቆታት ማይ ኣባላሽዮም ደይለከ? ኣነ ዝበልኩ ንሳቶም ኣብቲ እተዓዳድላ ቁርዒ ኣገባብ ኣይተኸተሉን። ብሰንኩ ድማ ሰብ ተሸጊሩ ጥርሑ ፊሰታት ሒዙ ፀሓይን ንፋስን ግዜ የባኽን ኣሎ እየ ዝበልኩ። ብዝብል መስደመም ዘረባ ናብ ዝበኣሰ ምድንፃው ሸመመኒ።
تبلت العاملين إذي نفيس عسران أغفى شطو نازلو ماي بغني كم زرقبو እናበለ ከብረሃለይ መረፀ ብቕንደይ ከም ዝገዝእዎ ኣየገደሰንን ስለምንታይ ማይ ክንረክብ ኣይከኣልናን ጥራዩ ገዲሱኒ ዝነበረ ንጉሰ ናይ መልሲ ልግስንኡ ርአየኒ نفيسو ب3 سنتيم 3 سنتيم يزبلك زلخو زقزعوهم بعسران أغفى شطو نازلو إذا غطران يكونن ድማ በለኒ ንኸሳትፈኒ እማ ሕጂ እንታይ ተለዊጡ ትንሳቶም ዝኸስብዎ مغسب هيتولى በለኒ ከም ቁጥዕ ኢሉ إذي كتران يزبلعنا ኣንታን ዝቐድላይካ ወሎ ማይ ክንረክብ ዲና ዋላስ ኣይንረክብን እዩ ዘገድሰኒ ንዓይ ድማ موالا يمزمز غسي أجد سكان مالدي كنو بروفيت مارجين كلو تقبلوا مالدي ብዙሕ እንተኸሲቦም ብዙሕ ይሰርሑ ንሕና ኸዓ ማይ ንረክብ كم انت قريب كيمو نفيش سوالا 5 سنة غفا يبتعوا لازم كويو نامنجس تريعو منجس غافة تاكم تسجدني መንግስቲ ኸምፅኦ ዘለዎ ፍታሕ እንታይ ምዃኑ ትፈልጥ ዲኻ ببنبا ما يزي عدلي قاقتبل فلتك لغو كساعتي تسجمت زفتح مفتوش ساعات نقدر نكون መፍቶ መንግስትኻ ምስ ኮና ኮይና መፍቶ ኩሉ ንኸውን እቲ መንግስቲ ባዕሉ ሽግር እናፈጠረስ ሕጂ ከም ረኻቢ ፍታሕ ጌርካ ትዛረበሉ ኣለኻ أي ميلر من قلت قبل جولة فيلي تعتنبر كم زي الكاد دفير كم تزارب كان መንግስቲ ስራሕ ገፊሕዎ ኣሎ ዲኻ ትብለን ዘለኻ كم زي كونت من قلت سي كنا نقرات قبل جلونا أقر من معدار قال نقر كم يسلكا ንሱ ክፈልጦ ይክእልኒ እንታይ ይገብሩን ኣለዎ ግና ክፈልጦ ኽእል ኣለኹ ከምዚ ትብለኒ ዘለኻን ከም ግምተይ እንተኾይኑ መንግስትና ነዚ ሃገር መምራሓ በርቲዕዎ እዩ ዘሎ أتانا ذاكر يكون نقلنا أفريقيا بوملا من معدر ومرحنة من قسنا سأل كي زرب ናብ ቀና ኣፍሪቃ ኸቋምቱ ኸይኮኑ ቀሪኖም ዝዘርፉ ዘለዉ በዝኾነ ግና መሰረታዊ ኣገልግሎታት ማይን መብራህትን ከተቕርብ ዘይምኽኣል ምልክት መንፋዓት ኣይብሎን እየ سألك معزم زم يغنسخ حجي تحسب زولو في عندك داخل نقرك كدم كدادم زي نفيس سماي عسر نقفاز بهالتريفو نفيسو تشعت نقفات رايق شيط يسبت في اللي وقع كالقي زي عباس كامل لا جلس بهال كله خلكلي
زين سبوت كان الناس غير لين تراكيلن دين زعدلا نيرن حجنا بيت استمد بلين القبع ست إلى نفس وقت سبب سمن توحد حنسا ما يكم تركب جبرين أزمو بكابينيري توسينو ولاس كادرات بعلاتكم تقبروا أيو ألاقت كم زنباركو زتردو يمثلن عتبيلو كمل سلي جمرة نقص عركي كادر انت تبايلو نايعتو بالنت سميتي زورا والله زاو سني كابيكم تبقسات يفلت كوانا له قنا نزلو جزاو تسقم ما مفتاح تبقى كده خمزيلو هنا مس قلبت ستعليلنا زبل زربو من سمعكو قنا بسحقي أسنبتكو نقصه بمسحقي يتحقوسن نعي قنا كابون العلي زي حقوسني بزح نقرات نيروني حجونا له معسكم زو قارص قنا يفلتكون